ፊልምና ዝጅምር ኣብ 1945 ሃይመር ዝተባህለ ፍሉጥ ወታደር ከምልጥ እናጎየ እዩ። ዝሃድምሎ ግን ካብ ካልኦት ወታደራት ወይ ጸላእቱ ዘይኮኑ ካብ ናይ ባዕሉ ብጾት እዩ። ኣብ ሃገሩ ኣብ ዓለም ዘሎ ሓደገኛ ወታደር ተባሂሉ እዩ ዝፍለጥ። ግን ሕጂ ከም ከዳዕ ስለ ዝተረኣየ እቶም ወታደራት ብዝተኻእሎም ዓቕሚ ንኽሕዝዎ ተላኢኾም እናተኮስሉ እናሃደመ ይጸንሕ። እቲ ኦፕሬሽን ዝምራሕ ቫን ስታንፊልድ ብዝተባህለ ብጣዕሚ መፍርሕን ጨካንን ወታደር እዩ። ንሃይመር ኣብ ትሕቲ ቁጽጽር ንምውዓል እውን ዘይገብሮ ነገር ኣይነበረን። ድሕሪ ብዙሕ ቅድድም ሃይመር እቶም ዘጓይቦ ወታደራት ቁጽሮም ብዙሕ ስለ ዝነበረ ተታሒዙ ይእሰር። ስታንፊልድ እውን ኣብ ቅድሚ እቶም ካልኦት ብጾቱ ጀርመን ብብዙሓት ጸላእቲ ተኸቢባ ኣብ ዝነበረሉ ሰዓት ሓዲግካያ ሃዲምካ ነይርካ ኢሉ ንሃይመር ይሓቶ። ሃይመር ግን ተግባሩ ኣይከሓደን። ንዘይረብሕ ዕላማ ክዋጋእ ኣይደለኹን። ኲናት ከዓ ኩሉ ግዜ መጠረሻ ሞት ጥራሕ እዩ ዝስዕር። ንጹሃት ካብ ዝቐትል እውን ዓደይ ጠሊመ ምህዳም መሪጸ ኢሉ ይምልሰሎም። ስታንፊልድ ብዙሕ ክሰምዕ ስለ ዘይደለየ ኣብኣ ንክቐትሎ ብምሕሳብ ንኽሓንቆ ገመድ ኣብ ክሳዱ የእትየሉ። እታ ግመድ ናብ ክሳዱ ዘእትየሉ እውን ናይ ስታንፊልድ ዋና ሓጋዝን የማናይ ኢድን ዝኾነ ዶርፍለር ዝተባህለ ወታደር እዩ። ሓኒቖሞ እውን ናብ መኪንኦም ተሰቒሎም ሓዲጎሞ ይኸዱ። ሃይመር ንኽትንፍስ እናተቓለሰ እንከሎ ኣብ ቅድሚኡ ዝሞቱ ሰበይቱን ወዱን ይረኣይዎ። ልቡ ቀስ እናበለት ምውቃዕ እናቋረጸት ትጸንሕ። መጠረሽኡ ሞት ምዃኑ ፈሊጡ ሃይመር እውን መጻኢኡ ይቕበል። ግን ከይተሓሰበ ካብቶም ኣብቲ ከባቢ ዝርከቡ ሓረስቶት ሓንቲ ኤልሳ ተድሕኖ። ኣብ ተመሳሳሊ ሰዓት ስታንፊልድ ምስቶም ናይ ጀርመን ወታደራቱ ኣብ ሓንቲ ጣብያ ይኣትዩ። ብዙሕ ከይጸንሐ እውን ሃይመር ውንኡ ስሒቱ ድሕሪ ምጽናሕ ድሕሪ ቁሩብተይ ይነቅሕ። ኣብኡ እውን ኤልሳን እቲ ብዙሕ ናይ ኣእምሮ ጥዕና ዘይብሉ ሓዋ ፖልን መሊኡ ንኽሓዊ ይሕግዝዎ። ሃይመር እውን ዘድሐንዎ ሰባት ሽም ክፈልጥ ስለ ዝደለየ ብስነ ስርዓት ይላለዮም። በቲ ወገን ጀነራል ስታንፊልድ ሮበርት ዝተባህለ ናይታ ከተማ ከንቲባ ይረክብ። ወግዖም ብዙሕ ከይጸንሐ እውን ሎንስታይን ናይ ዝበሃሉ ስድራ ቤት ገዛ ምንታይ ኣላ ኢሉ ንሮበርት ይሓቶ። ሮበርት እውን እቶም ስድራ ካብቲ ዓዲ ከም ዘባረሮምን ካብኦም ዝተረፈ ነገር ተሃልዩ ዝፈራረሰ ገዝኦም ጥራይ ምዃኑን ይነግሮ። እቲ ዝፈራረሰ ገዛ ምስ ረኣየ ስታንፊልድ ንብረቶም ከበይ ኣሎ ኢሉ ንሮበርት ይሓቶ። ሮበርት እውን ቅድሚ 7 ዓመት እቶም ህዝቢ ወሪሮሞ ከም ዝኾኑን ዝተረፈ ነገር ከም ዘየለን ይነግሮ። ግን ስታንፊልድ ክባር ነገር ዝእልሽ ነበረ እዩ ዝመስል ኣብቲ ፍርስራስ ገዛ ክፍሕር ይመርጽ። ሮበርት ሕራይ ኢሉ ክኸይድ እንከሎ ከም ዝተጨናነቐ ግልጺ እዩ። ንሱን እታ ውሽምኡ ሶንያን ገለ ብዛዕባ እቲ ገዛ ዝፈልጥዎ ነገር ዘለዎም ይመስል። በቲ ወገን ሃይመር ምስ ኤልሳን ፖልን ቁርሲ እናበልዐ ይጸንሕ። ጽንሕ ኢሉ እውን ንኤልሳ ንምንታይ ከም ዘድሐነቶ ይሓታ። ኤልሳ እውን ቅድሚ ነዊሕ ግዜ ምሉእ ስድራኣ ብጀርመናውያን ከም ዝተቐተሉን ንሳን ሓዋን ጥራይ ከም ዝተረፈት ትነግሮ። ብናይ ጀርመን ወታደራት ሰባት ክቕተሉ ምርኣይ ስለ ዝሰልቸያ እውን ክተድሕኖ ከም ዝወሰነት ተረድኦ። እቲ ምሸት ንሱ ስታንፊልድ ምስ ዶርፍለር ኣብ ናይ ሮበርት ገዛ ንኸዕርፉ ቤራ እናሰተዩ ይጸንሑ። ስታንፊልድ እውን ልዕሊ ሮበርት ዝበለጸ ስልጣንን ሓይልን ስለ ዝነበሮ ድላዩ ክገብር ይኽእል ነይሩ እዩ። ነቲ እንዳ መስተ ጊዛዊ ካምፖም ከም ዝገብሮ ነጊሩ እውን ሲቪላት ንኸይኣትዩ ይእዝዝ። ኣብቲ ዝቕጽል መዓልቲ ስታንፊልድ ነቶም ነበርቲ ኣኪቡ ነቲ ዝፈራረሰ ገዛ ብደንቢ ገይሮም ንኽኹዕትዎ ይእዝዞም። ለካ ኣብቲ ገዛ ዝእልሸሎ ንብረት ካሊእ ዘይኮነ ብዙሕ ወርቅታት እዩ። ወነንቱ እውን ኣብቲ ገዛ ዝነብሩ ነበሩ ስድራ ቤት ስለ ዝኾኑ ክባረሩ እንከለዉ ሓዲጎሞ ዶ ከይዶም ይኾኑ ብዝብል ሓሳብ እዩ ኣብኡ ንኽኹዕቱ ኣዚዝዎም ዘሎ። ሃንደበት እውን ዶርፍለር ናይ ኣሜሪካን ናይ ፍራንስን ወታደራት ናብ ጀርመን ኣብ ቀረባ ግዜ ክመጹ ምዃኖም የረድኦ። እቶም ወታደራትና ወርቂ ንኽእልሹ ናፍቲ ናፍቲ እናበልካ ኣድኪምካዮም ስለ ዘለኻ እቲ ናይ ፍራንስን ኣሜሪካን መጥቃዕቲ ክመጽእ እንከሎ ብምሉእ ዓቕሞም ምክልኻል ኣይክኽእሉን ኢሉ ንስታንፊልድ ይነግሮ። ስታንፊልድ ግን ብዛዕባ እቲ ኲናቱን ወታደራቱን ምንም ኣይተገደሰን። ቀልጢፎም እቲ ወርቂ ንኽረኽብዎ እውን ይእዝዞም። በቲ ወገን ሃይመር ካብ ድቃሱ ክትስእ እንከሎ ንኤልሳ ንኹሉ ነገር ኣመስጊኑ ተሰናቢትዋ ክኸይድ ይዳለ። ግን ቅድሚ ምኻዱ ኤልሳ ሓደ ነገር ንምግባር ንኽሕግዛ ትሓቶ። ሃይመር ግን ብጣዕሚ ይቅርታ፣ ዝጠፍአት ጓለይ ክእልሽ ስለ ዘለኒ ምንም ክሕግዘኪ ኣይክእልን ይብላ። ናይ ጓሉን ናይ ሰበይቱን ፎቶ ኣውጺኡ እውን ንኤልሳ ናይ ስድርኡ ታሪኽ ይነግራ። ምሉእ ስድራ ቤተይ ኣብ ገዝኦም ኮፍ ኢሎም እንከለዉ ብባምቡ ተደብዲቦም እዮም ሞይቶም። ግን ናይ ዕድል ነገር ኮይኑ ጓለይ ንእሽተይ ተጎዲኣ ብህይወት ስለ ዝተረፈት ሕዚ ክእልሻ ክኸይድ ኣለኒ ኢሉ ይነግራ። እቲ መሕዘኒ ታሪኽ ምስ ሰምዐት ኤልሳ ሓዲግዋ ንክኸይድ ትፈቕደሉ። ግን ክኸይድ እናተዳለየ እንከሎ ብዙሓት ናይ ጀርመን ወታደራት ናብቲ ገዛ ይመጹ። ለካ እቶም ወታደራት ዶልፍለርን እቶም ካልኦት ኣዕርኽቱን እዮም። ናብቲ ገዛ ዝመጹ እውን ቀለብ ንምእካብን ካብቶም ገረስቶት ምግቢ ንምውሳድን እዩ። እቶም ወታደራቱ ናይ ኤልሳ ደርሁት ሒዞም ንኸምጽወን ምስ ኣዘዞም ኤልሳ ተናዲዳ መሳርሒኣ ሒዛ ትወጽእ። ጠጠው ክተብሎም ስለ ዘይትኽእል እውን እናተናደደት ንዓኣን ንሓዋን ዝተወሰኑ ንኽገድፉላ ትሓቶም። ዶልፍለር እውን ብድፍረታ ተገሪሙ ንምፍታሽ ናብ ገዝኣ ይኣቲ። ኤልሳ ምስ ሓዋ ጥራይ ከም ትነብርን ኣብቲ ገዛ ካሊእ ሰብ ከም ዘየለን ትነግሮ። ዶልፍለር ግን ተጠራጢሩ ስለ ዝነበረ ኣብቲ ገዛ እናተንቀሳቐሰ ይፍትሽ። ሃይመር ግን ኣብ ላዕሊ ኣብ እንዳ ሓሰር ደቂሱ ተሓቢኡ ስለ ዝነበረ ከም ዘይረኽብዎ ርግጸኛ እዩ ነይሩ። ዶልፍለር ሃንደበት ካብ ናይ ኤልሳ ክሳድ ሃብላ ይብጥሰላ። ኤልሳ እውን ተናዲዳ ክትምልሳ ትሞክር። ሃይመር ኣብ ላዕሊ ኮይኑ ተሓቢኡ ዶልፍለር ንኤልሳ ክደፍራ እናተባእሳ ይርኢ። ህይወቱ ዘድሓነሉ ኤልሳ ከምዚ ገይሮም እናበደልዋ ክርኢ ስለ ዘይከኣለ እውን ካብቲ ዝተሓበአሉ ወሪዱ ነቶም ወታደራት ከጥቅዖም ይጅምር። ሃይመር ኣብ ውሽጢ ሰከንዳት ኩሎም እቶም ወታደራት ዋላ ይቕተሎም፣ ዶልፍለር ብገለ ተኣምር ናብ መኪንኡ ተሰቒሉ የምልጥ። ዶልፍለር ካልኦት ወታደራት ሒዙ ከይተመለሰ እውን ሃይመር ንኤልሳን ንፖልን ሒዝዎም ካብቲ ቦታ ክጠፍእ ከም ዘለዎ ይርድኦ። ቅድሚ ጉዕዞኦም ምጅማሮም ግን ብዙሕ መሳርሕታትን ነቲ ጉዕዞ ዘድልዮም ነገራትን ይወስዱ። ብዙሕ ተጓዒዞም ኣብ ጫካ እንከለዉ እውን ፖል ሃንደበት ንላሕሙ ክንከባኸብ ክምለስ ከም ዘለዎ ይነግሮም። ኤልሳ እውን ገዛ ተተመሊሶም ከም ዝቕተሉ ረዲኣ ምስኣ ሒዛቶ ትኸይድ። በቲ ወገን ዶልፍለር ናብቶም ወታደራቱ ተመሊሱ እንዳተሓከመ ይጸንሕ። ሃይመር እውን ኤልሳ ምስ እትበሃል ጓል ብህይወት ከም ዘሎ ንስታንፊልድ ይነግሮ። ኣብ ተመሳሳሊ ሰዓት ሃይመርን እቶም ካልኦትን ኣብ ሓንቲ በዓቲ ተጸጊዖም ሓዊ እናሰሓኑ ይጸንሑ። ቅድሚ ምድቃሶም ኮፍ ኢሎም እናዕለሉ እንከለዉ እውን ሃይመር ንኤልሳ ጓሉ ሓንቲ ግዜ ጥራይ ከም ዝረኣያን እሱ እውን ክትውለድ እንከላ ጥራይ ምዃኑን ይነግራ። ጓሉ መልክዓ ስለ ዘይፈልጣ ንምርካባ ችግር ከም ዝኾኖ ይነግራ። ኤልሳ ግን ኩሉ ነገር ከም ዝስተኻኸልን ተስፋ ከይቆርጽን ትነግሮ። ንግሆ ኮይኑ ጸሓይ ክትወጽእ እንከላ ኤልሳ ሓዋ ፖል ኣብቲ ዝደቀሰሉ ቦታ ከም ዘየለ ትርኢ። ተጨኒቖም ኣብቲ ጫካ ክእልሽዎ እንከለዉ እውን ምንም ክረኽብዎ ኣይከኣሉን። ምኽንያቱ ፖል ከምቲ ንሳቶም ዝተጸበይዎ ላሕሙ ንኽሓልብ ናብ ገዝኡ እዩ ተመሊሱ እኒሀ። ናቱ ውጽኢት ኮይኑ እውን ብዶልፍለርን እቶም ካልኦት ንኦም ክእልሹ ዝመጹ ወታደራትን ይሕዝዎ። ኤልሳን ሃይመርን ኣብ ምንታይ ከም ዝተሓብኡ ንኽነግርዎ ብደንቢ ገይሮም የሳቕይዎ። ዶልፍለር እቲ ዝደልዮ ሓበሬታ ምስ ረኸበ ነታ ፖል ዝፈትያ ላሕሚ ተኩሱ ይቐትላ። ነቲ ዓብዪ ገዝኦም ምስቶም ዝሞቱ ወታደራቱ ኣቃጺልዎ እውን ይኸይድ። ኤልሳን ሃይመርን ናብቲ ገዛ ክምለሱ እንከለዉ ዶልፍለር ንሓዋ ፖል ሒዝዎ እናኸደን ገዛኣ እናተቓጸለን ትርኢ እሞ ካብ ልባ ትሓዝን። በቲ ወገን ስታንፊልድ እቲ ገዛ ብደንቢ ገይሩ ዋላ ኩዒትዎ ክሳብ ሕዚ እቲ ወርቂ ኣይረኸቦን። ጽኒሕ ኢሉ እውን ንሮበርት ጸዊዑ እቲ ወርቂ ኣበይ ከም ዘሎ ይሓቶ። ሮበርት እውን ዝፈልጦ ነገር ከም ዘይብሉ ይነግሮም። ስታንፊልድ ግን እዞም ዓዲ እዚኦም ወሲዶሞ ኣለዉ ማለት እዩ። ከም ዝሪኦ ኣለኹ እውን ንናዚ ውፉያት ስለ ዘይኮኑ ክቕጽዑ ኣለዎም ይብሎ። ንፖል ዝኾነ ጽሑፍ ኣብ ክሳዱ ሰቒሎም ንኹሉ ሰብ ከም መፈራርሒ የርእይዎ። በቲ ወገን ሃይመርን ኤልሳን ንፖል ከድሕኑ ናብቲ ከተማ ይመጹ እሞ ብዙሕ ሰብ ተኣኪቡ ይርእዩ። ድሕሪ ዝተወሰነ ደቓይቕ ሓደ ቀሺ መጺኡ ንዶልፍለር ንፖል ክቐትሎ ከም ዘይግባእ ምክታዕ ይጅምር። ስታንፊልድ እውን ንዶልፍለር ንኽቐትሎ ስለ ዝኣዘዞ ዶልፍለር ከይዱ ነቲ ቀሺ ብዘይ ምሕረት ይቕጥቅጦ። ኤልሳ ናብቲ ዝተኣከበ ሰብ ክትከይድ ብዙሕ እናፈተነት ዋላ ትንበር ሃይመር ጠጠው ንኽተብል ይነግራ። ፖል ንምድሓን ንኽትሕግዞም እውን ኤርና ንዝተባህለት ሰበይቲ ሓገዝ ይሓቱ። በቲ ወገን ፖል ንኽቕተል ናብታ ነዋሕ ሰዓት ዝተቐመጠላ ህንጻ ይድይብ። ግን ቅድሚኡ እቶም ክልተ ወታደራት ንፖል እናጋፍዑ ዓሻ ኢሎም ይጸርፍዎ። ፖል ብቲ ጸርፊ ብጣዕሚ ስለ ዝሓረቐ ንኽልቲኦም የጥቅዖም። ነቲ ሓደ ደፊኡ ካብቲ ህንጻ ምስ ኣጽደፎ ነቲ ሓደ ተኩሱ ይቐትሎ። ፖል ተናዲዱ ነቶም ካልኦት ናይ ናዚ ወታደራት እናተኮሰሎም እንከሎ ሃይመርና ኤልሳ እንከይተረኣዩ ናብቲ ቤተ ክርስቲያን ይኣትዩ። ግን ፖል ብዙሕ ኣይጸንሐን። ምኽንያቱ ስታንፎርድ ብስናይፐር ገይሩ ርእሱ ወቒዑ ይቐትሎ። ኤልሳ ናብቲ ፖል ዝነበረሉ ቦታ ክትበጽሕ እንከላ ደም ብደም ኮይኑ ህይወቱ ሓሊፉ ይጸንሓ። እዚ ሪኣ ኣዒንታ ንብዓት ክወርዱ እንከለዉ ጠጠው ክተብሎም ኣይከኣለትን። ግን ሕዚ ናይ ሓዘን ሰዓት ኣይነበረን። ኣብ ደገ ስታንፊልድ ንሮበርትን ነቶም ካልኦት ነበርትን እቲ ወርቂ ኣበይ ከም ዝሓብኦ ተዘይነጊሮሞ ሓደ ብሓደ ከም ዝቐትሎም እናፈራርሖም ይጸንሕ። ግን ኤልሳ ብንዴት ተመሊኣ መጺኣ ንስታንፊልድ እናተኮሰሉ ትኸይድ እሞ ብዝገርም ኩነታት ሓንቲ ጥይት እንከይወቕዐቶ ትተርፍ። ግን ስታንፊልድ ተመሊሱ ንኤልሳ ክንዲ ተኩሱ ምውቃዕ ምስኣ ኣብ ፍቕሪ ይወድቕ። ስታንፊልድ ብናይ ኤልሳ ድፍረት ተማሪኹ ፍቕሪ ከም ዝሓዞ ክነግራ እናተንበርከኸ እንከሎ ዶልፍለርን እቶም ካልኦት ወታደራትን ንሃይመር ይርእይዎ እሞ እናተኮሱ የመላጥጥዎ። ግን ሃይመር ኣብ ሻንጥኡ ቦምብ ይረክብ እሞ ንዝተወሰኑ ወታደራት ይቐትል። ኣብ ልዕሊ እቲ ቤተ ክርስቲያን እውን ሓያል ተኹሲ ይኽፈት። ግን ሃይመር ጥይት ወዲኡ ስለ ዝነበረ ንዶልፍለርን እቶም ካልኦት ወታደራትን ተበላሒቱ ክስዕሮም ነይርዎ። ነቶም ናይ ናዚ ወታደራት ናብ ሓንቲ ጸግዒ ኣኪቡ ቦምብ ደጊሙ ይድርብየሎም። ንባዕሉ እውን ብቆርቆሮ ካብቲ ቤተ ክርስቲያን ወጺኡ ኣብ ገደል ተንጠልጢሉ ካብቲ ቦምብ ይተርፍ። ግን ሃይመር ካብቲ ቤተ ክርስቲያን ወጺኡ እውን ብዙሓት ጋርድታት ከቢቦሞ ስለ ዝነበሩ ብቐሊሉ ክኸይድ ኣይከኣለን። ሓደ ብሓደ ቀቲልዎም ካብቲ ቦታ ብዙሕ ከይረሓቐ ግን ንዶልፍለር ኣብ ቅድሚኡ ይረኽቦ። ብዙሕ ተባኢሱ ሃይመር ንዶልፍለር ክቐትሎ እናበለ እንከሎ ግን ብናይ ኣሜሪካ ኣየር መጥቃዕቲ ይበጽሖም። ሃይመር እታ ዕድል ተጠቒሙ ካብቲ ቦታ ኣምሊጡ ኣብ ናይ ሓንቲ ሰበይቲ ገዛ ይሕባእ። ምኽንያቱ ነቶም ወታደራት ክገጥመሉ ዝኽእል ዓቕሚ ኣይተረፎን። ኣብ ልዕሊኡ ብጣዕሚ እዩ ተጎዲኡ ነይሩ። ኤርና ንሃይመር ክትርኢ እንከላ ብጣዕሚ ትሓዝን። ኣብ ጣልያን ኣብ ኲናት ሰዓት ዝተቐተለ ወዳ ሪኣ እውን ንኽትሕግዞ መሪጻ ቁስሉ ብደንቢ ጌራ ተሕውየሉ። ብዙሕ ከይጸንሐ እቲ ቀሺ ንፖል ምስ ቀበሮ ናብቲ ገዛ ይመጽእ። ሃይመር እውን እቲ ቀሺ ኤልሳ ኣበይ ከም ዘላን እቶም ወታደራት ናብታ ጣብያ እንታይ ክገብሩ ከም ዝመጹን ይሓቶ። እቲ ቀሺ እውን ኤልሳ ብቶም ወታደራት ተታሒዛ ናብቲ ካምፖም ከም ዝተወሰደትን እቶም ወታደራት ናብቲ ዓዲ ዘምጽኦም እውን ኣብቲ ከባቢ ዝነበረ ወርቂ ንምእላሽ ከም ዝኾነን ይነግሮ። በቲ ወገን ናይታ ከተማ ከንቲባ ዝኾነ ሮበርት ማንም ሰብ ከይረኣዮ ናብ ሓደ ቦታ ተሓቢኡ ይኣቲ። ኣብኡ እውን እቲ እቲ ወርቂ ኣበይ ከም ዝተሓብአ ዝፈልጡ ሰለስተ ኣዕርኽቲ ይራኸቡ። ግን ሮበርት ወዱ ክቕተሎ ስለ ዘይደለየ እቲ ወርቂ ኣበይ ከም ዘለዎ ንስታንፊልድ ክነግሮ ወሲኑ ካብቲ ቦታ ክወጽእ ክምኩር እንከሎ ባዴላ ዝወቕዐቶ እውን ሳንያ ትኸውን። እቲ ባዴላ ንሓደ ካብቶም ሰረቕቲ ሂባ እውን ንሮበርት መሊኦም ንክቐትልዎ ትእዝዞም። ምኽንያቱ እቲ ወርቂ ካብ ኢዶም ክወጽእ ፍቓደኛታት ኣይነበሩን። ኣብ ተመሳሳሊ ሰዓት ኤልሳ ኣብ ናይ ስታንፊልድ ክፍሊ ድራር እናበልዐት ትጸንሕ። ቫን ስታንፊልድ ኤልሳ ነታ ናይ ቀደም ሰበይቱ ብደንቢ ገይራ ከም ተስታውሶ ይነግራ። ኣብቲ ሰዓት ንሱ ሰበይቱ ኣይሁድ ስለ ዝነበረት ክምርዓያ ኣይከኣለን። ከምኡ ስለ ዝኾነ እውን ንዓኣ ቀቲሉ ቀለበታ ኣብ ዓይኑ ንዓመታት ኣጽኒሕዋ። ንነዊሕ ግዘ ኣብ ዓይኑ ዝጸንሐት ቀለበት ኣውጺኡ እውን ንኤልሳ ንኽትምርዓዮ ይነግራ። በቲ ወገን ኣርና ምስቲ ቀሺ ኮይኖም ናይቲ ወርቂ ዝወነንቲ ዝነበሩ ስድራ ቤት ታሪኽ ንሃይመር ይነግርዎ። ኣብቲ ዓዲ ዝርከቡ ናይ መጠረሻ ኣይሁድ ስድራ ቤት እዮም ነይሮም። ግን ሂትለር ንኹሎም እስራኤላውያን እናቐተሎም ስለ ዝነበረ ሮበርት እውን ዋላ ምንም ዘይበደሉ ክቡራት ስድራ ይንበሩ እስራኤላውያን ብምዃኖም ጥራይ ንዕኦም እውን ክቐትሎም ይውስን። እናጨፍጨፍዎም እንከለዉ እውን ሶንያን እቶም ካልኦትን እቲ ብዙሕ ወርቂ ይረኽብዎ። ደሓር እውን እቲ ወርቂ ኣብቲ መቓብሮም ሓቢኦሞ። ኣብ ተመሳሳሊ ሰዓት ሳንያ ካብቲ መቓብር እቲ ወርቂ ኣውጺኣ ንምውሳድ ትሓስብ። ግን እቲ መቓብር ኩዒቶም እቲ ወርቂ ክእልሽዎ እንከለዉ የለን። ኣብ ክንድኡ ኣብ ውሽጢ መጽሓፍ ቅዱስ ይረኽቡ። ለካ እቲ ቀሺ እቲ ወርቂ ወሲዱ ኣብቲ ቤተ ክርስቲያን ሓቢእዎ እዩ። ሃይመር እውን ነቲ ቀሺ እቲ ወርቂ ንስታንፊልድ ሂቦም ኤልሳ ንኸድሕንዋ ይእምኖ። ኣብ ተመሳሳሊ ሰዓት ኤልሳ ስታንፊልድ ደቂሱ ስለ ዝረኣየቶ ካብቲ ክፍሊ ክተምልጥ እናተዳለየት ትጸንሕ። ደሓር እውን ኣብ ናይ ስታንፊልድ ኢድ ዝነበረት ቀለበት ፍልይ ዝበለት ኮይና ስለ ዝተረኣየታ ቅርብ ኢላ ትነኽኣ። ክትጠውያ እንከላ እውን ኣብ ውሽጢ ዘይተፈለጠ መድሓኒት ተሓቢኡ ከም ዘሎ ትርኢ እሞ ኣውጺኣ ኣብ ኢዳ ትሓብኣ። እታ ክኒን ኣውጺኣ ክተምልጥ እናተዳለየት እንከላ ግን ስታንፊልድ ሰሚዕዋ ካብ ድቃሱ ይትስእ። እታ መድሓኒት ኣብ ኣፋ ሓቢኣ እውን ዝፈተየቶ መሲላ ንኽትስዕሞ ትሓቶ እሞ እታ መድሓኒት ናብ ኣፉ ተእትየሉ። ለካ እታ መድሓኒት እቶም ወታደራት ኣብ ኢድ ጸላኢ ክኣትዩ እንከለዉ ውሒጦም ነብሶም ንምጥፋእ ዝጥቀሙላ እያ ነይራ። ከምኡ ኢሉ እውን ስታንፊልድ ምንም ከይደንጎየ ይመውት። በቲ ወገን ባዴላ ሒዛ ምሕረት ዘይትፈልጥ ሶንያ ነቲ ቀሺ ትረኽቦ እሞ ከምቲ ልሙድ ብባዴላ ወቒዓ ውንኡ ተስሕቶ። ኣብ ተመሳሳሊ ሰዓት ሃይመር ሓንቲ ወርቂ ሒዙ ከይዱ ናብቶም ወታደራት ዘለውሉ ቦታ ንኸውጾም ይድርብየሎም። እንድሕር ንኤልሳ ብህይወት ዝሰድዋ እውን ኩሉ እቲ ወርቂ ከም ዝህቦም ሃይመር ተሓቢኡ ነቶም ወታደራት ይዛረቦም። ዶልፍለር በቲ ስምምዕ ተሓጒሱ ንኤልሳ ከምጽኣ እናጎየየ ይኸይድ። ኣብቲ ክፍሊ ክኣቱ እንከሎ ግን ስታንፊልድ ተቐቲሉ እቲ ክፍሊ እውን ተበታቲኑን ኤልሳ ካብቲ ቦታ ኣምሊጣን ትጸንሖ። ዶልፍለር እውን ኤልሳ ኣምሲሉ ንኻልእ ሰበይቲ ብጃኬት ሸፊኑ ኣብዚ እኒሀትካ ኢሉ ይሰደሉ። ትኹረቱ ተሰሪቑ እንከሎ እውን ካልኦት ወታደራት የጥቅዕዎ እሞ ሓያል ኲናት ኣብታ ከተማ ይጅመር። ኤልሳ ካብኡ ኣምሊጣ ኣብ ናይ ኤርና ገዛ ክትኣቲ እንከላ እቲ ቦምብ ትሰምዕ። ንሃይመር ክትሕግዞ ብጣዕሚ ዋላ ትድለ መሳርሒ ከም ዘይነበራ ትዝ ይብላ። ግን ኤርና እንስሳት ንምህዳን እትጥቀመሉ ብዙሕ መሳርሕታት ስለ ዝነበራ ንኽዋግኣ ዕድል ይፈጥረለን። በቲ ወገን እቲ ቀሺ ሳንያ ነቶም ክልተ ኣዕርኽታን እቲ ወርቂ ኣበይ ከም ዝሓብኦ እናቐጥቀጡ ይሓትዎ። እቲ ቀሺ ግን ንኽነግሮም ፍቓደኛ ኣይነበረን። በቲ ወገን ሃይመር እቲ ቦምብ ክፍንድእ እንከሎ ተጎዲኡ ብዙሕ ደም ፈሲስዎ ስለ ዝነበረ እቲ ወርቂ ኣበይ ከም ዝሓብኦ እንከይነገሮም ንኸይመውት ዶልፍለር ደም እናለገሰ ኣበይ ከም ዘሎ ይሓቶ። ኣብቲ ዝቕጽል ንግሆ እቲ ወርቂ ኣበይ ከም ዘሎ ንኸርእያ እቲ ቀሺ ንሳንያ ሒዝዋ ናብቲ ቤተ ክርስቲያን ይኣቲ። ሳንያ እቲ ወርቂ ረኺበዮ ኢላ ነቲ ቀሺ ክትቀትሎ እናተዳለየት እንከላ እቲ ቀሺ ምስቲ ወርቂ ዝሓብኦ ቦምብ ስለ ዝነበረ ክኸፍትዎ እንከሎ ተፈንጂሩ ነቶም ክልተ ናይ ሶንያ መሳርሕቲ ይቐትሎም። ድሕሪ ደቓይቕ ዶልፍለር ምስቶም ካልኦት ወታደራት እቲ ቦምብ ክፍንዳእ ሰሚዑ ስለ ዝነበረ ናብቲ ቤተ ክርስቲያን ይመጽእ። እቶም ኣብኡ ዝነበሩ ሰባት ዋላ ኩላቶም ይሙቱ እቲ ወርቂ ምንም ከይኮነ ኣብኡ ተነዚሑ ይጸንሕ። ዶልፍለር እውን እቲ ወርቂ ብምርኣዩ ተሓጒሱ ነቲ ቀሺ ደው ዝበለላ ይቐትሎ። ድሕሪ እዚ ዶልፍለር ነቲ ወርቂ መእከቢ ዝኸውን ሳንዱቕ ንኸምጽኡ ነቶም ወታደራቱ ይልእኾም። ግን ኣብ ኣፍደገ እቲ ቤተ ክርስቲያን ኤልሳ ጽረ ታንኪ ሒዛ ትጽበዮም እያ ነይራ። ነቲ ጽረ ታንኪ ናብቲ ልዕሊ ቤተ ክርስቲያን ክትኩሶ እንከላ እውን በቲ ፍርስራስ ኣእማን እቲ ኣፍደገ ይዕጾ። ዶልፍለርን እቶም ካልኦት ወታደራትን ንምቕታል እውን ኤልሳን ኤርናን ብሓደ ይንቀሳቐሳ። ኤርና ናብቲ ውሽጢ ቤተ ክርስቲያን ኣትያ እቲ ትፈትዮ ቀሺ ሞይቱ ክትሪኦ እንከላ ብጣዕሚ ትሓርቕ። ብንዴት ተመሊኣ እውን ንዶፍለር ትበኣሶ እሞ ብኻራ ወጊኣ ኣብ መሬት ተውድቖ። ግን ክትቀትሎ እናተዳለየት እንከላ ካልኦት ወታደራት ርእሳ ወቒዖም ንኤርና ይቐትልዋ። እዚ ዝርኣየት ኤልሳ ዝበለጸ ተናዲዳ ምስቶም ወታደራት ምትኳስ ትጅምር። ኤልሳ ንኩሎም ወታደራት ብመከራ ቀቲላ ዋላ ትወድኣዮም፣ ዶልፍለር ካራ ተወጊኡ እንከሎ ዋላ ንኽጋጠማ ይትስእ። ኤልሳ ናብ መሬት ክሳብ ትወድቕ ብተደጋጋሚ ወቒዑ ንኽቐትላ ክሳዳ ሓኒቕዋ ይጸንሕ። ግን ዶልፍለር ትኹረቱ ተሰሪቑ እንከሎ ሃይመር ብድሕሪት መጺኡ ብወርቂ ገይሩ ክሳብ ዝመውት ርእሱ ንቲዑ ይቐትሎ። ሓንቲ ዓባይ ወርቂ ናብ ኣፉ ኣእትዩሉ እውን ምስ ኤልሳ ተደጋጊፉ እቲ ወርቂ ሓዲግዎ ካብቲ ቤተ ክርስቲያን ይወጽእ። እዚ ኩሉ እናተፈጠረ ኣብ ውሽጢ ደወል ተሓቢኡ ዝነበረ ሓደ ናይ ናዚ ወታደር እቲ ወርቂ ሒዝዎ ክጠፍእ ተሓጒሱ ካብቲ ዝተሓብአሉ ይወጽእ። እቲ ወርቂ እናረኣዮ ፍሽኽ ኢሉ እንከሎ ግን ብህይወት ዝጸንሐት ሳንያ ተሲኣ ብድሕሪት ወቒዓ ትቐትሎ። እቲ ወርቂ ኣኪባ ኣብ ናይ ናዚ መኪና ተሰቒላ ካብቲ ከተማ ፍሽኽ ኢላ ክተምልጥ እናኸደት እንከላ ግን ናይ ኣሜሪካ ወታደራት ብታንኪ ገይሮም ይወቕዕዋ። ናይ ኣሜሪካ ወታደራት ናብታ ከተማ ምስ መጹ ሃይመር ጓሉ ንኽረኽባ ክኸይድ እንከሎ ንኤልሳ ምስኡ ንኽትመጽእ ይሓታ። ሃይመር ጓሉ ደጊሙ ክሪኣ እንከሎ እውን ብጣዕሚ ይሕጎስ። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።